ክቡራት ተዓዘብቲ፣ ሕጂ እውን ምስ ኣባላት ኤሪቴል ኢና ዘለና። መንእሰያት ደቂ ኣንስትዮ ኣብ ኤሪቴል ኣብ ምንታይ ቦታ ተኸፋፊለን ይሰርሓ ኣለዋ? እንታይ እዩ ተረአን? ከመይ ከ ይገልጾ እሳተን ኢና ክንሰምዕ። ሕጂ ሃና ስዒድ ኣላ ምሳይ። መጀመርያ እዚ ዕድል እዚ ዝሃብክኒ ሃና፣ ፈቓደኛ ምዃንኪ ብጣዕሚ የመስግነኪ። ሃና፣ ኣብ ምንታይ ተመዲብኪ ኣለኺ? ኣብ ኤሪቴል ኮይኑ ኣብ ምንታይ ተመዲብኪ ኣለኺ? ከመይ እዩ እቲ ስራሕ? ሕጽር ዝበለ እስከ ኣላልይና። መጀመርታ የቐንየለይ። ስመይ ሃና ስዒድ ይበሃል። ኣብ ኤሪቴል ጨንፈር ፋይናንስ ከም ጸሓፊት ወይ ከዓ ሴክሬታሪ ተመዲበ ይሰርሕ ኣለኹ። ክንደይ ዓመት ሰሪሕክሉ? 8 ዓመትን ልዕሊኡን፣ ናብ 9 ዓመት ማለት እዩ። እወ፣ ዳርጋ 9 ዓመት። እወ፣ ቀሊል ኣይኮነን። ያ። እሞ እንታይ ተመክሮ ወሲድክሉ እስኪ ኣዕልልና። ከመይ እዩ እቲ ስራሕ? ተፍቅርዮ ዶ? ዘለኪ ተገዳስነት? እንታይ ተመክሮ ወሲድክሉ እስኪ ኣዕልልና። ከም ስራሕ ተመክሮ ብጣዕሚ እንድዩ ጽቡቕ። ማለተይስ ብዙሕ ተመክሮ ኣለዎ። ብዙሕ ክትቀስም ትኽእል ኢኻ። መሰረቱ ካብ ገዛኻ ክሰርሕ ኢልካ ክትወጽእ ከለኻ ጥራይ ከማን ብዙሕ ነገር ትመሃር፣ ብዙሕ ነገር ትሰርሕ፣ ትዓቢ፣ ትምዕብል። ሕጂ እቲ ስራሕሲ ጽቡቕ እዩ። ዝወሰድክዮ ሞያን ትሰርሕሉ ዘለኺ፣ ማለት ተማሃርክዮ ትምህርትን ትሰርሕዮ ዘለኽንሲ ብኸመይ ይዛመድ? እንታይ ትምህርቲ ተማሂርኪ ኢኺ ኣብኡ ተዋፊርኪ? 12 ግሬድ ኮምፕሊት ምስ ገበርና ኣብ ሳዋ፣ ሽዑ ናብ ስራሕ ዓለም ኢና ተዋፊርና። ኣብ ትካል ኤርቴል መጀመርታ ዝኾነ ብምደባ እንድሕር መጺኡ ኮርሳት ከይሃበ ኣየእቱን እዩ። ሕጂ ንኣስታት 6 ወርሒ ዝኸውን ኮርስ ወሲድና፣ ካስተመር ኮምፕሌን ዝብል። ብድሕሪኡ ሽዑ ናብ ሴክሬታሪ ተመዲበ ማለት እዩ። ሕጂ ኣብ ሴክሬታሪ መጀመርታ ኣብ ትራንስፖርት ሴክሽን ከም ሴክሽን እያ፣ ብዙሕ ስራሕ ኣይነበራን፣ ደሓን እያ፣ ግን ተማዕብለካ እያ፣ ተስርሓካ እያ፣ ተፍልጠካ እያ። ብድሕሪኡ ከዓ ናብ ፋይናንስ ዲቪዥን ተመዲበ መፅየ። ፋይናንስ ዲቪዥን ሕጂ ሞያ ኣይኮነ ናተይ፣ ግን ከም ናቶም ጸሓፊት እየ። ኣብ ፋይናንስ ዲቪዥን ሰለስተ ሴክሽን ኣሎ። ሰለስቲኣን ሴክሽን ነናቶም ስለ ዘለዎም ይገልጹልኩም እዮም ኣብዚ ዘለዉ። ግን ኣነ ናቶም ጸሓፊት እየ። ሕጂ ዲፕሊ ኣትየ ኣብቲ ፋይናንስ እዚ ኣታዊታትና፣ እዚ ወጻኢታትና ገለ ክብል ኣይክእልን እየ። ግን ናቶም ጸሓፊት ስለ ዝኾንኩ ኣብ ፋይናንስ ዲቪዥን ከም ጸሓፊት ኮይነ ይሰርሕ ኣለኹ። ጸሓፊት ማለት ሓላፊ ማለት እዩ። ሓላፊ ዝገብሮስ ኩሉ እታ ጸሓፊት ትፈልጦ፣ ትሰርሖ፣ ውሳነ ኸኣ ትህበሉ ሳምታይምስ ማለት። ኣብ ውሳኔ ምሃብ እሞ ቆራጽ ዶ? ከመይ ኢኺ እስከ? እወ፣ ናይ ሓቂ። ሕራይ፣ ናይ ስራሕ ዲሲፕሊንኪ ከመይ እዩ በሊ? እዚኣ ሕጂ እሶም እንድዮም። ጸሓፊትሲ ግዜ ዝህብ ስራሕ ኣይኮነን፣ ዕድል ዝህብ ስራሕ ኣይኮነን። ዝኾነ ነገር ካብኡስ እልይ ክትብልሲ ዘፍቅድ ኣይኮነን። ንስኺ እሞ ሕጂ ከመይ ኢኺ? እዋ፣ ዋላ ኣብ ናይ ሻሂ ስራሕ ኣይትወጽእ፣ ኣብ ናይ ሻሂ ሰዓታት ኣይትወጽእ፣ ኣብ ገለ ኣይትወጽእ፣ ኣብቲ ኦፊስ ኮፍ ምስ በልካ ኢኻ። ልክዕ እቲ ሓላፊ ማለት እዩ። እቲ ሓላፊ ድሕር ዘየለስ፣ ልክዕ ንስኻ ሓላፍነት ወሲድካ ኣብኡ ኮፍ ኢልካ ዝመጹ ዓማዊል ተቐቢልካ፣ ብዘይካ ዓማዊል ሰባት ማለት እዩ፣ ናይ ቴሌፎን፣ ናይ ፋክስ፣ ካልእ ካልእ ነገራት ተቐቢልካ መልእኽቲ ተጽንሕ። ሓላፊ ወጺኡ ድዩ እቲ ዝግብኦም ንዕኦም ምሂርካ ዲኻ፣ ሓበሬታ ሂብካ ዲኻ፣ ወይ ቆጺርካ ዲኻ? ቆጸራ እቲ ሓላፊኻ ኣብ ዘሎ ሰዓት ቆጺርካ፣ ሰዓት ክንዲ ዝተመለሱ፣ ሰዓት ክንዲ ክትረኽብዎ እዮም ኢልካ ትሰዶም ማለት እዩ። መዓስ ኢኺ ወሪድኪ ንሳዋ? ኣባል 23 ሃገራዊ ኣገልግሎት። ከመይ ተበጊስኪ ኸድኪ? ብጣዕሚ ጽቡቕ። ምኽንያቱ ሳዋሲ ብሕክያ ጥራይ ኢና እምበር ኣብ መጀመርታስ ኣይንፈልጥን ነርና። ግን ቅድሜና ዝነበሩ ዙራት ከምዚ እዩ፣ ከምዚ እዩ ገለ ይብሉ። ሕጂ ዋይ ክኸይድ ኣለኒ፣ ክበጽሕ ኣለኒ። ክሳብቲ ትኸዶ ኸኣ ምሻሎ ትህንጠ ትህወኽ። ሳዋ ጥዑም እዩ። ዓመት ምሉእ ተቐሚጥካ ኸኣ ትመጽእ። ወላ ሓደ ሽግር ዘለዎስ ኣይኮነን። ሳዋ ጥዑም እዩ ኢልኪ። ያ። ክንታይ እዩ እቲ ጣዕሙ? ሓደ ነብስኻ ምኽኣል፣ ዘይትፈልጣ ዝነበርካ ነብስኻ፣ ምስ ስድራኻ ዝነበርካ፣ በይንኻ ምስ ኮንካስ ነብሰይ ከመይ ገይረ እየ ክነብር? እዚ እቲ መጀመርታ ማለት እዩ። ካልኣይ ኣብ ሳዋ ምስ ከድካ ምስ ዝተፈላለዩ ሰባት፣ ዝተፈላለዩ ሕብረተሰብ፣ ብሄራት፣ ገለ ብዙሕ ነገር ትፈልጥ፣ ትመሃር። ብዓቢኡ ኸኣ ካብ ገዛኻ ወጺኻስ እቲ ህይወት ከመይ ምዃኑስ ትፍትኖ፣ ትሪኦ። መሃሪ እዩ፣ ብጣዕሚ እዩ ዝቕይረካ። ብዙሕ ነገር ከ ኣለዎ። ምስ መጻኺ ሽዑ እንታይ ዕግበት ተሰሚዑኪ? እንታይ ኢልኪ እስከ? ሳዋ ምስ ከድኪ ተጣዓስክን? እወ፣ ኣይተጣዓስኩን። ናይ ብሓቂ? ሹር። እንታይ በልክዮም? ህይወት ሳዋ ክትገልጽሎም ስድራኽሲ እንታይ እንታይ በልክዮም? ናፍቖት ክጸንሖም እዩ ናይ ግድን። ናይ ዓመት ሙሉእ ብዙሕ እዩ፣ ከቢድ እዩ ኸዓ። ስለዚ ደብዳቤ እዩ ነይሩ ሽዑ። ደብዳቤ ግን ዳርጋ ናይ ሰሙን ሰሙን ንጽሕፍ ነርና፣ ንሰደሎም ነርና። ከምዚ ኮይነ፣ ሕጂ ኸዓ ከምዚ ኮይነ፣ ሕጂ ኸዓ ከምዚ ጌርና፣ እዚ ማዕቢልና እንዳበልናስ በብእዋኑስ ንሰደሎም ነርና። ግቡአይ እፍጽም ኣለኹ ኣብዚ ሃገር ኢልኪ ትኣምኒ ዶ? ትዓግቢ ዶ? እወ፣ ሹር። ብኸመይ እስኪ? ምኽንያቱ ሲ መንግስትና ሲ ኣምሂርና ምሽ? ኣምሂሩ ኸዓ መዲብና። ኣብቲ ዝተመደብናሉ ትካል ከዓ ንሰርሕ ኣለና። ስለዚ እቲ ግቡእና ንገብር ኣለና። ሜይቢ ዘይገበርናዮ እንድሕር ኣሎ ከዓ ብሕጂ ክንገብሮ። ጓል ኣንስተይቲ ሲ ሓራ ኮይና፣ ነጻ ኮይና፣ ነብሳ ክኢላ፣ ተማሂራ፣ ሞያ ጥርያ ኣብ ስራሕ ክትዋፈር፣ ካብ ጭቆና ኩሉ ክትናገፍ፣ ካብተን ቅድሚ ሕጂ ዝነበራ፣ ካብቲ ድሑር ኣተሓሳስባ ሓራ ክትከውን፣ ተወሳኺ እንታይ ጻዕሪ ክግበር ኣለዎ ትብሊ እስከ? ሰሚዑ ሰብሲ ሓቃ እኳ እያ ክብለኪ እንተኾይኑስ ከመይ እዩ ቃላትኪ ክንሰምዖ? ኩሉ ግዜስ ሕጂ ቅድመይ ከማን ክገልጽዎ ጸኒሐን፣ ኣዋልድሲ ማዕረ ወዳት ንሰርሕ ኢና፣ ፊልድ ንወጽእ ኢና፣ ከምዚ ንገብር ኢና ክብላ ጸኒሐን። ሕጂ ነዚታት ክገብራ እንድሕር ኮይነን ገለ ገለ ጸገማት ከኣ የጋጥመን እዩ። ስለዚ ነቲ ጸገመን ዝኸውን ባይታ ማለት ዝፍትሓሉ ነቲ ጸገመን ባይታስ ኣሎ ዶ? ማለት ሕጂ ኣነስ ኣደ ቆልዓ እንድሕር ኮይነስ ንዒ ፊልድ ውጽኢ ኢሎምንስ ከመይ ገይረ ኣነ ፊልድ ዝወጽእ? ቆልዓ ገዲፈ ክወጽእ ኣይክእልን እየ። ስርሐይ እዩ ፊልድ ምውጻእ። ግን ኣደ ቆልዓ ስለ ዝኾንኩ ክወጽእ ኣይክእልን እየ። ሕጂ ዋላ ከማን ኦፊሳት ኣደ ቆልዓ ኮይነን ኣብ ገዝአን ድየን ኮፍ ክብላ ዘለወን ወይስ ክሰርሓ? ክሰርሓ ተኾይነን ከ ነቶም ቆልዑ ከዕብይሉ ማለተይስ ከጽንሓሉ ዝኽእላ ኣለወን ዶ? ዘይብለን እንተኾይነን ጸገም እዩ። ኣለወን እንድሕር ኮይነን ግን ኣይክሽገራን እየን። ልዕሊኡ ከማን ክሰርሓስ ይኽእላ እየን። ስለዚ ሲ ኣብቲ ዝተመደባሉ ወይ ኣብቲ ክሰርሓሉ ዝኽእላ ክሰርሓ እንዳኸኣላ ከለዋ ግን ብሰንኪ ሓደ ሓደ ጸገማት ወይ ከዓ ኣብቲ ባይታ ስለ ዘይጸንሐን ወይ ዝኾነ ቀረብ ስለ ዘይብለን ሲ ካብቲ ስራሕ ይተርፋ እየን። ስለዚ ሲታት ቆላሕታ ክገብሩ ኣለዎ እምበር ጓል ኣንስተይትስ ትሰርሕ እያ ልዕሊ ወዳት ከማን። ኦኬ። ሕራይ፣ ጽቡቕ ሓሳብ ኣምጺእኺ ኣለኺ። ካልእ እንታይ ኣሎ ክትብልዮ ትደልዪ ዝተረፈ? ዝምድናኺ ከመይ እዩ ኣብ ስራሕ? ጽቡቕ፣ ግን ዝያዳ ኣብዚኣ ኮፍ ኢሎም ስለ ዘለዉ እሶም ክገልጹኒ ይሓይሽ እምበር ጽቡቕ ኢለ ኣነ ጥራይ ክገልጾ ዝኽእል። ሕራይ፣ ኣብ ኣሃዱኣ ዘለኹም ተወሳኺ ሓሳባት ተለኩም ሓደ። 17 ክትበሃል ከላ ጥራይ ቀላል እያ ትመስሎ። ተንዳ ሓራሳት እንዲ እዩ ዝብል። ኣብ 17 ግን ባዕልኺ ሰብኣይ፣ ባዕልኺ ሰበይቲ፣ ባዕልኺ ቀሺ፣ ባዕልኺ ሓላፊት ኩሉ ኢኺ ትኾኒ። በዓል ወዲ ጎበዛይ ዝበሃሉ ኣዝዮም ነቲ ደለኻዮ ውግእ ማለት መሪር ኣይኮነን ደይኮነሲ በቶም ዝነበሩ ካድራት ጌርካ ነቲ ምረቱ ኣፋኺስካ ናብ ዕላማ ክትበጽሕ ዝኹስኩስካ ሓለፍቲ ስለ ዝነበሩኻ እዩ ዘይመሪር ዝበሃል እምበር ጥሜት ኣሎ፣ ድኻም ኣሎ፣ ጽምኣት ኣሎ፣ ኩሉ ኣሎ። ኣነን ሓደ ኣምሓራይን ተቐዳዲምና። ሕጂ እታ ድፋዕ ቀዲምኒ። ኣነ ቡምባ ኣይፋን ደርብየሉ፣ ንሱ ኸዓ ቡምባ ክደርብየለይ። እታ ድፋዕ ስለ ዝቐደመኒ። በታ ናተይ ዝነበርኳ ማለት እዩ። ኣነ ቡምባ ኣይፋን ስለ ዝደርብኩሉ ተፈትፊቱ። ንሱ ግን ቡምባ ትኪ ስለ ዝኾነት፣ ነዚ ኩሉ ነብሰይ ኣልዒላ ደርብያሃኒ ግን። እቲ ድፋዕ ከተማ ኢና ቀይርናዮ። ብጣዕሚ እዩ፣ ስፖርት ክንፃወተሉ፣ ባህሊ ክንገብር፣ ኣዝዩ ጽቡቕ ድፋዕ ነይሩ እቲ ዝነበርናዮ ማለት እዩ። ሕጂ ተመጢጥና ናብቲ ምስ ከድና ነቲ ብኮ መዝሚዙ ምስ ኣንኮሎ ኩሉ እቲ ድፋዕና ትሽክትሽም ኢሉሉ። በቃ ሕክምና ክፍለ ሰራዊትና፣ ቤት ጽሕፈት፣ ኩሉ ተሓዋዊሱ ጸኒሕና። ክሊ ኣየር ናይ ሳሕል ሲ ኣብ ኩሉ ግንባራት ሓንቲ ዓይነት ኣየር ኢኺ ትስሕቢ። ንሱ ኸኣ እንታይ እዩ? ጽንዓትን ተወፋይነትን። መጀመርያ ሽመይ መርሃዊ ኣረጋ ይበሃል። ኣብ ጨንፈር ፋይናንስ ከኣ ተመዲበ ዝሰርሕ ኣለኹ ማለት እዩ። ንሃና ክገልጻ ተኾይነ፣ ሃና ካብ ኣብተን ጨንፈር ፋይናንስ ዘለዋ ሰራሕተኛታት ሓንቲ ካብአን ኮይና ኣዝያ ህርክቲ፣ ኣተሓሕዛ ዶክመንታ ጽፉፍ፣ ተኣማንነት ዘለዋ፣ ብዙሕ ስርሓት ሰሪሓ ትኸይድ ማለት እዩ። ከም ዝበለቶ ናይ ሴክሬታሪ ስራሕ ኣዝዩ ክብድ ዝበለ እዩ። ምኽንያቱ ኣብ ቦታ ክትህልዋ ኣለዋ ኩሉ ግዜ ማለት እዩ። ኤጌን ከኣ ልክዕ ከምቲ ሓላፊ፣ እንታይ ሽሙ እዚ ክብሪ ናይቲ ስራሕ ፈሊጣ ትኸይድ ማለት እዩ። ሕጂ እዚ ኩሉ ኣማሊኣ ትኸይድ ሃና። ብሓፈሻ ሃና ከም ኤግዛምፕል ወሲድና ንዛረብ ኣለና እምበር ኣብቲ ጨንፈርና ዘለዋ ደቂ ኣንስትዮ ብጣዕሚ ብዙሓት እየን። ብዙሕ ሰኸም ተሰኪመን እየን ዝኸዳ። ወሊድ ኣካል ናቱ እዩ። ወሊድ ምስኡ ተወሳኺ ስራሕ ገዛ ሓዳር ኣለዎን ማለት እዩ። ነዚ ኩሉ ኣማልኤን ማዕረ እቲ ወዲ ስራሕ ይሰርሓ። እቲ ስራሕ ኣዝዩ ክብድ ዝበለ ኮይኑ ምስ ሕሳብ ዝተኣሳሰር እዩ። ምስ ሕሳብ ዝተኣሳሰር ከኣኒ ትዕንቀቱ ክርድአኩም ይኽእል ይኸውን። ምኽንያቱ ኣታዊታት ወይ ናይ ሕሳብ ሰራሕተኛ ኩሉ ግዜ ዕረፍቲ ዝበሃል የብሉን። እዘን ንብለን ዘለና ደቂ ኣንስትዮ ከኣኒ ነዚ ኩሉ ኣማሊኤን እየን ዝኸዳ። ዕረፍቲ የብለንን። ኣብ ገዘአን ኮይነን ዝሰርሓ ኣባላት እውን ኣለዋ። ንምስቲ ኩሉ ሽግራተን ማለት እዩ። ሕጅስ ነዘን ደቂ ኣንስትዮ ከም በዓል ሃና ዝበላን ነዘን ካልኦት ኣሕዋትናን ብኸምዚ ገይረ ክገልጸን እኽእል ማለት እዩ። ብኸመይ ትሕዝወን ከ ንስኻትኩም? ቅድሚ ሕጂ ሲ እዛ ሕቶ እዚኣ ኣቕሪበያ ኣይፈልጥን እየ። መሰኻኽር ኮይኖም ዝመጹ፣ ኣብ ውዕሎ ምስአን ዝነበሩ፣ ኣብታ ኣሃዱ ምስአን ዘለዉ፣ ኣብ ዝተፈላለየ እዋናት ይመጹ እዮም ደቂ ተባዕትዮ ኣሰንዮመን። ብጣዕሚ ሓያል ርእይቶታት ከኣ ይህቡ እዮም። እስከ ኣባላት ኤሪቴል ከ ነተን ደቂ ኣንስትዮ ብኸመይ ትርእይወን? ከመይ ትሕዝወን? ክተባብዓ ኣብቲ ስራሕሲ እስኹም ከ እንታይ ተራ ትጻወቱ? መጀመርያ ኣብቲ ጨንፈር ፋይናንስ ንሕና ክንኣቱ ከለና ናብቲ ስራሕ ዝጸንሓ ደቂ ኣንስትዮ እየን ጸኒሐን ናተን ሓለፍቲ። ብጣዕሚ ንፉዓት እየን እተን ኣዴታት ማለት እዩ፣ ኣብቲ ስራሕ ዝጸንሓና። ነቲ ስራሕ እውን ከምዚ ዘለዎ ኮይኑ ንክቕጽል ኣዝዩ ዓቢ ኣበርክቶ ነይርወን ማለት እዩ። ሕጂ እቲ ኣተሓሕዛ ዝያዳ ሰን እየን ሒዘናና ንዓና ጽቡቕ ማለት እዩ። ተወሳኺ ከኣኒ ኣዝዩ ጽቡቕ ኣተሓሕዛ ኣለወን። ምኽንያቱ ጽቡቕ ምትሕብባር እዩ ዝግበረለን፣ ኩሉ ኩነታት ኣብ ግምት ኣእቲኻ ማለት እዩ። ብዝያዳ ግን ሰን እየን ዝሕግዛና ንዓና። ኣይ የቐንየልና። ኣፍሪና ደይኮነን ኣብ ሳልሳይ ወራር ዝረባረባ ዝነበራ ምስ ጀብጀብ ጨጉረን ብተቖርጻ ዝተሰውኣ ኣፍሪና እኳ ኢና። ንሕና ብዘይብኦም ኣይሰራሕናን፣ እሶም ብዘይብኣና ኣይሰርሑን። ኲናት ክንኣቱ ከለና መጀመርያ ዕልል ይቕድመና። ኣብ ግዜ ሰላም ኮስትሞ መን ኣሪግዎ፣ ስረ መን ኣሪግዎ እንዳበልና ንሽቅጥ። ኣደ ደይትገብሮስ መን ኣሎ? ሓካይምና ደቂ ኣንስትዮ እየን ዝበዝሓ ኣጋር ሓኪም። ብጣዕሚ ውሕላት እየን ደቂ ኣንስትዮና ሓካይም። እቲ ህይወታስ ከምቶም ውፉያት ደቃ ኣብ ዝኾነ ድፋዕ ዝስውኡ ዘለዉ ከምኡ ገይራ ስለ ዝቖጸረቶ ጥራሕ እዩ። ኣነ ሕጂ ኣብ ሓንቲ ድፋዕ ትመስል ንእሽተይ ቆጥቋጥ ኣእማን ዘለዋ ነይረ። ኣብኣ ኮፍ ኢለ እንዳተኮስኩ ከለኹ ተመን መጺእኒ ብቕድሚት። እዚ ተመን ሕጂ እንታይ ክገብሮ እየ? ኣነ ሕጂ ፈሪሑ ጎነይ ነይሩ ሓደ ካልኣይ። ኣታ ሙሉጌታ ተመን እንዲ ደኣ መጺእኒ። ዋእ እሞ እንታይ ክትገብሪ? በዚኣ እንተተቐልቂልኪ ምንጥል ከብላኺ እየ። ሓፍ ተልኪ ከኣ ክትምንጠሊ ኢኺ። ስቕ ኢልኪ ርእዮ፣ ዓይንኺ ጥራይ ዓሚትኪ ስቕ ኢልኪ ሕልፍዮ። ዋላ ብዝሓለፈ ሕለፍ እብለኒ። ዋእ እወ እሞ ክኽእላ ድየ? ኣጆኺ ኣጆኺ ዓምትዮ ጥራይ ዓይንኺ ኣይትርኣዮ ይብለኒ። ዕምት የብላ ነዛ ብረተይ ከምዚኣ ሒዘ እዚ ተመን በዛ ሰለፈይ ለመም እንዳበለ ወሪዱ ማለት እዩ። ብመጀመርታ ነዚ ዕድል እዚ ሂብኪ ኣብዚ ብምስታፍኪ ማና ብጣዕሚ እየ ደመስግን። ብፍላይ ከኣ ነዘን ደቅና ማለት እዩ፣ ነዘን ተረከብቲ ሃገር ዝኾና ደቂ ኣንስትዮ ሃገራዊ ኣገልግሎት ኢልኪ ዘኪርኪ ኣብዚ ብምዕዳምኪ ብመጀመርታ ከመስግነኪ ደሊ ማለት እዩ። ምኽንያቱ እዚኤን መተካእታ እየን፣ መቐጸልታ እየን። ስለዚ ቆላሕታ ክወሃበን ዝግበአን ቆልዑት ከኣ እየን። እዛ ቆልዓ እዚኣ፣ እዛ ብቕድሜና ዘላ ሃና ከኣ ብዘይ ቀልዓለም ካብተን ንፉዓት ኣብ ጨንፈር ፋይናንስ ዘለዋ ደቂ ኣንስትዮ ብኹሉ መለክዒታታ፣ ብዝምድናኣ ድዩ፣ ብስራሓ ድዩ፣ ብኮንፊደንሳ ድዩ፣ ዝኾነ ትኹን ነገር ንሃና ሓቲትኪ ወረቐት ኣይትስእንያን ኢኺ። ዝኾነ ትኹን ወረቐት ኣብ ግዜኣ እያ ትመጸኪ። ኣነ ንባዕለይ ብቐጥታ ምስኣ ናይ ቀረባ ስራሕ ስለ ዘለኒ፣ ምኽንያቱ ኣነ ካሸር ናይ ኤሪቴል እየ። ብኸምኡ ምኽንያት ከኣ ልዕሊ ማንም ሰብ ከኣ ንሃና ናይ ወረቐት ምልውዋጥ ስለ ዘለኒ፣ ኣብ ግዜኣን ኣብ ሰዓታን ትሕትናኣን ኣኽብሮት ኣብ ሰብ ዘለዋን ብዝኾነ ይኹን ነገር መለክዒኣ ካብተን ዝበለጻ ደቂ ኣንስትዮ ኣብቲ ጨንፈር ዘለዋ እየን። ከምቲ ዝበሎ መርሃዊ፣ እተን ዝበዝሓ ደቅና ኣብኡ ዘለዋ መወዳድርቲ ይብለንን። ብስነ ስርዓተን ድየን፣ በተሓሕዛ ስርሐን ድየን፣ ብኣኽብሮተን ድዩ፣ ብስነ ምግባር ድዩ፣ ብባህሊ ድዩ፣ ብዝኾነ ነገር ኣነ ክዕቅነን ከለኹ ብጣዕሚ ደሐብና ቆልዑት ኣለዋና፣ ደሐብና እየን ደቅና ኸኣ። ስለዚ ኣነ ከምዚ ጌርኪ ኣብዚ ዓዲምኪ ብዛዕባ ናይዚኤን ማለት ከም ምምጻእኪ ኣብዚ ብጣዕሚ መጀመርታ ማና ከመስግነኪ ደሊ ማለት እዩ። ብኻልኣይ ደረጃ ኸኣ ነዘን ደቅና ኸኣ ኣጆኹን ኣይትሕመቓ፣ ሃገር ከኣ ንዓኽን እያ። ተካእቲ ሃገር ኢኽን ከኣ ንስኽን ከኣ። ጽቡቕ፣ ጽቡቕ። ስለዚ መደብ ሳይዳ ከም ዝብልኹ ዘለዉ ተተባቢዕኪ ኣጆኺ፣ እዚ እውን ዓብዪ ሞራል ክስምዓኪ ኣለዎ፣ ኣብ ስራሕኪ ቀጽሊ ንብል፣ ዕብየትኪ ኸኣ ንምነ። ካልእ ኣብ መወዳእታ ክትብልዮ ትደልዪ ነገር እንተሎ ዕድል ክበኪ። ኣርሴማ እንታይ ክትብል ጸኒሓ? እንዳ ፓወርሲ ሙሉእ ኤርቴል፣ ብዘይ እንዳ ፓወርሲ ኤርቴል ወላ ሓንቲ ክሰርሕ ኣይክእልን እዩ ትብል ጸኒሓ። ኤርቴል ከ ብዘይ ገንዘብ፣ ብዘይ ፋይናንስ ክሰርሕ ይኽእል ድዩ? ኣይክእልን እዩ። ስለዚ ናይ ገንዘብ ስራሕ ቀሊል ስራሕ ኣይኮነን። ዝኾነ ወረቐት ናብ ኦፊስ ዝመጽእ ገንዘብ ሒዙ እዩ። ክትሪኦ ኣለካ፣ ዶኩሜንት ክጠፍእ የብሉን። ምኽንያቱ መን እዩ ክሕተተልካ? ኣብኣ ኮፍ መበሊኻ ምኽንያት ከ እንታይ እዩ? ስለዚስ ኣብቲ ስራሕሲ ዓቲብና ነቲ ስራሕ ሒዝና ተገዲስና ብስነ ስርዓት ክንሰርሕ ይላቦ። ይሕጎስ እምበር ምስ ደቂ ዓደይ፣ ይሕጎስ እወ ኣብ ናጽነተይ። ኣቲ ለሚነይ ተባሃጊት፣ ከም ሕፉን ኣደ ተናፋቒት፣ ይትረፍ ካባኺ ዝረሓቐ፣ ምሳኺ ከለኹ እኳ ተናፋቒት፣ ምሳኺ ከለኹ። ክቡራት ተዓዘብቲ፣ እዚ ሳልሳይ ክፋል ናይቲ ምስ ኣባላት ኤሪቴል ክንገብሮ ዝጸናሕና ዕላል እዩ ነይሩ። ራብዓይ ክፋሉ ዝመጽእ ቀዳም ተጸበዩና።